ደራሲ እዚ 48 ሕግታት ሓይሊ እትብል መጽሓፍ ሮበርት ግሪን ካብ ጓሂ ሕርቃን ጭንቀት ቃንዛን ዝመልኦ ህይወት ክትጋላገል እንተዳእ ደሊኻ ነዛ መጽሓፍ ንኽተንብባ ይዝመክር። ዕድመና ደፋኻ ኣብ እትኸደሉን ኣብ ማሕበራዊ ንጥፈታት ሕብረተሰብ ኣብ እትሳተፈሉን ብዙሕ ብምዝራብካ ልዕሊ መራሕትኻ ክትርአ ምፍታንካ ቁኑዕ ስለ ዝኾንካ ንሰባት ተሓቂ ኣብ ቅድሚኦም ምድርጓሕኻ ካብ ዓቕን ላዕሊ ንሰባት ምእማንካን ጌጋ ከም ዝኾነን ብሰንኪ እዚ ንብዙሕ ዓመታት ዝኣክል ስምዒታዊ ቃንዛታት ከም ዝወረደካ ምስ ግዜ ክርዳእካ እዩ ዝጅምር። እዚ ጥራይ ዘይኮነ ኣብ ዕለታዊ ህይወትካ ብዙሓት ፍጻመታት ከም ጠንቁ ብዘይተፈልጠ ምኽንያት ምስ መሳርሕትኻ ምበኣስን ካብ ስራሕኻ ምስጓጉን ዝኣመሰሉ ክገጥሙኻ ምትዕዘብ ኢኻ። እዚ ከዓ ድኹም ሓይሊ ዘይብልካ ኮይኑ ከም ዝስማዓካ እዩ ዝገብረካ። እዚ ኣጋጣሚታት ዓለል ሃዋ ዘይኮነ ናይ ብሓቂ ንሓደ ድኹም ሓይሊ ዘይብሉ ሰብ ኣብ ዕለታዊ ህይወቱ ዘጋጥምዎ ፍጻመታት እዮም። ነዞም ፍጻመታት ብኸመይ ተወግዶም ከዓ ዋላ ሓደ ዝነገረካ ሰብ የለን። ሮበርት ሓይሊ ሰባት ዘይዛረብሉ ናይ ገዛ ርእሱ ሕግን ስርዓትን ዘለዎ ፀወታ ከም ዝኾነ እዩ ዝገልጽ። እዚ ኣካል ባህሪ ወዲ ሰብ ዝኾነ ሓይሊ ክህልዎ ዘይደሊ ሰብ የለን። ማለት ሓይሊ ዝጸልእ ወይ ድኹም ክኸውን ዝደሊ ሰብ የለን። ስለዚ ከዓ ሮበርት ነቶም ዘለውን ዝነበሩን ኣዝዮም ዕውታትን ሓያላትን ዝኾኑ ሰባት ንብዙሕ ዓመታት ብምጽናዕ ነዞም 48 ሕግታት ሓይሊ ዝጸሓፈ። እዞም ሓይሊ ሕግታት ሰባት ዘይዛረበሎም ሓቂ ብምዃኖም መሰመብካዮም ወይ ምስ ሰማዕኻዮም ከሰንብዱኻ ይኽእል እዮም። ዘይክትሰማዕሎም እውን ትኽእል ኢኻ። ግና እዚ ዘይከሓድ ሓቂ እዩ። ኣብዛ ዓለምና ብተዘዋዋሪ መንገዲ ንስኻ ከይተረድኣካ መብዛሕትኦም ሓያላት ሰባት ከም ፖለቲከኛታት፣ ሓለፍቲ፣ ነጋዶ፣ መራሕትን ዝጥቀሙሎም ሜላታትካ እዮም። ነዞም ሕግታት ብግቡእ ምስ ንርድኦም ከዓ ናይ ብሓቂ ሓይሊ ብኸመይ ከም ዝሰርሖም ዘብርሁልካ። ኣብዚ ግን ሓደ ክርስዕ ዘይብሉ ነገር እንተደኣ ሃልዩ ዝኾነ ሰብ ነዞም ሕግታት ብምጽናዕ ንኻልኦት ሰባት ክጉዕፅፅን ክምዝምዝን ከም ሴፍ ክጥቀመሎም ዘይኮነ ዘለዎ እንታይ ደኣ ካልኦት ሰባት ከይምዝምዙኻን ከይጉዕፅፁኻን ከም ዋልታ ክትጥቀመሎም ኢኻ ዘለካ። ነዞም 48 ሕግታት ሓይሊ ካብ ሎሚ ብተኸታታሊ ኣብ ነፍሲ ወከፍ ሰንበት ሓንቲ ሕጊ ብምድላው ከቕርበልኩም ስለ ዝኾንኩ ምክትታልኩም ብኽብሪ ይዕድም። ሕጊ 1 ነቶም ካባኻ ልዕል ዝብሉ ከም ሓለፍትኻ፣ መምሃራንካ፣ መራሕትኻን ዝኣመሰሉ ሰባት ካባኻ ዝስሕቱ ኮይኑ ከም ዝስምዖም ከይትገብሮም። እንተደኣ ሓደ ሰብ ካባኻ ብሓላፍነት ልዕል ዝበለ ኮይኑ ወላ ደኣ ንስኻ ካብኡ ንላዕሊ በሊሕ ኩን ደኣ እምበር ነዚ ሓላፊኻ ፈጺምካ ካባኻ ዝስሕት ኮይኑ ከም ዝስምዖ ክትገብሮ የብልካን። ምክንያቱ ኣብ ሓላፍነት ዝርከቡ ሰባት ብዛዕባ ማዕርጎምን ክብረቶምን ኣዝዮም እዮም ዝጉደሱ። እንተደኣ ንስኻ ብዝኾነ ይኹን ነገር ካብኣታቶም ዝለዓልካ ኮንካ ትርአ ከም ዘለኻ ተሰሚዕዎም ባእኻ ክኾኑን ክሰግኡን ስለ ዝኽእሉ ኣብ ልዕሊኻ ብዙሕ ዕሙት ከወርዱ ይኽእሉ እዮም። ኒኮላስ ፎኬት ካብ 1653 ክሳብ 1661 ሚኒስትር ፋይናንስ ንጉስ ሉዊስ 14 ፈረንሳይ ኮይኑ ዝሰርሐ ሃብታምን ሓያልን ፈረንሳዊ ዝነበረ። ንሱ ኣብ መጻኢ መዳን ሓላፍነት ክወስኾ ንጉስ ሉዊስ ንኸፍቱ ዓቢ ድግስ ገበረ። ኒኮላስ ኣብቲ ሃገርገር ዝብል ካብ ገዛ ንጉስ ዝበልጽ ገዝኡ ቅድሚ ሕጂ ንጉስ ሉዊስ ገይርዎ ዘይፈልጥ ዓቢ ድግስ ገይሩ ንጉስ ብምዕዳሙ ግና ሓደ ዓቢ ጌጋ ይፈጺሙ። ምክንያቱ እቲ ድግስ ካብቲ ቅድሚ ሕጂ ንጉስ ሉዊስ ዝገብሮ ድግስ ዝዓብን ዝበለጽን ብምንባሩ ነዚ ዝተዓዘበ ንጉስ ሉዊስ ኒኮላስ ካብኡ ንላዕሊ ዝሓይልን ዝሃብተምን ኮይኑ ስለ ዝተረኣዮ ቅንዕና ተሰምዖ። ከም ውጽኢቱ ድማ ንጉስ ሉዊስ ንኒኮላስ ገንዘብ ኣጠፋፊእኻ ብዝብል ክሲ ን20 ዓመት ዝኣክል ኣብ ሓደ ጽኑዕ እስር ቤት ከም ዝእሰር ገበሮ። ኒኮላስ ሕማቕ ስለ ዝኾነ ይኮነ ናብ ከም ዝወዲቑ እንታይ ደኣ ልዕሊ ንጉስ ሉዊስ ሃብታምን ሓያልን ከም ዝኾነ ክርአ ስለ ዝፈተነ እዩ። ስለዚ ነቶም ካባኻ ልዕል ዝብሉ ከም ሓለፍትኻ፣ መምሃራንካ፣ መራሕትኻን ዝኣመሰሉ ሰባት ካባኻ ዝስሕቱ ኮይኑ ከም ዝስምዖም ካብ ምግባር ክትጥንቀቕ ኢኻ ዘለካ። እንተደኣ ናይ ስራሕኻ ሓላፊኻ ወይ መምህርካ ዝኾነ ሓሳብ ኣቕሪቡ ሓሳባቱ ቅኑዕ ከም ዘይኮነ ብምንጋር ንስኻ ተቕርቦ ዘለኻ ሓሳባት ዝሓሸ ከም ዝኾነ ኣብ መንጎ ብዙሓት ሰራሕተኛታት ክትእርሞ እንተደኣ ፈቲንካ ንስኻ እውን ኣብ ሓደጋ ከም ዘለኻ ይትረስዕ። ኣብ ከምዚ ህሞት ኩሉ ግዜ ብዝተኻእለ መጠን ንሓሳባት ሓላፊኻ ብምድጋፍን ንዕኡ ዘሕጉስ ሓሳባት ብምቕራብን ሓላፊኻ ካባኻ ዝሓሸ ከም ዝኾነ ከም ዝስምዑ ምግባር ጥራይ እዩ ዘዋስአካ።